لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يجعلنا مباركين، وأن يجعلنا مفاتيح للخير مغاليق للشر، وأن يرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. ኣልሓምዱሊላህ፣ ረቢ ስብሓነሁ ወተዓላ ወፊቑና፣ ረቢ ስብሓነሁ ወተዓላ ሓገዙን ደገፉን ሂቡና፣ ንነዊሕ ግዜ ኣብዚ ኣሕዋት ዘቕረብዎ ስእላዊ መግለጺ ናይ ፍቕሂ ዝብል ኣብኡ ኢና ዘለና። እዚ ጉዳይ እዚ ኩሉ ኣስላማይን ኣስላመይትን ما لا يسع جهله፣ ከይፈለጥዎ ክሓልፍዎ ዘይብሎም፣ ክፈልጥዎ ዘለዎም፣ ክመሃርዎ ዘለዎም ዝብል ንዕኡ ኢና ንርኢ ዘለና። እታ ሰላት እውን ዓባይ ስለ ዝኾነት፣ ሰላት ኣገዳስነት ስለ ዘለዋ፣ ሽሩጥ ኣለዋ። ሽሩጥ ኣሰላት ኣለና፣ ሽሩጥ ሰሓት ሰላት ኣለና። ካብቲ ሽሩጥ ሰሓት ሰላት ድኹል ልወቅት ዝብል ኣብ ድሓለፈ ርኢና ነርና። ሎሚ እውን ወቅቲ እንተ ደኣ ኣኺሉ፣ ከምቲ ብስፍሕ ዝበለ ናይ ወቅቲ ዝረኣናዮ፣ ናብ ሰላት ክትኣትው እንተ ደኣ ኮይንካ ጠሃራ የድልየካ። الطهارة من الحدث الأصغر والحدث الأكبر። ሰብ ከይተጠሃረ ኣብ ሰላት ኣይኣትውን እዩ። እምበኣረይ ወቅቲ ዶ ኣኺሉ? ንዓም ወቅቲ ኣኺሉ። ሰላት ክትሰግድ ደሊኻ? እወ። እምበኣር ሰላት ክትሰግድ ተደሊኻ ኣወል ሸይ ተማልኦ ኣጠሃራ እዩ። ኣጠሃራ። الطهارة من الحدث الأصغر። ሓደስ ኣልኣስገር ዝበሃል ውዱእ ጥራሕ ደድልየካ እንተ ደኣ ኮይኑ። ውዱእ ዲኻ ክትገብር? ውዱእ ጥራይ? እወ፣ እዚ ሓደስ ኣልኣስገር እዩ። ነፍስኻ ክትሕጸብ ተኾይንካ ሓደስ ኣልኣክበር ይበሃል። إذن الطهارة من الحدث الأصغر وتكون بالوضوء. قال صلى الله عليه وسلم፣ ነቢይና ሙሓመድ ዓለይሂ ሰላቱ ወሰላም እንታይ ኢሎም? لا يقبل الله صلاة أحدكم إذا أحدث حتى يتوضأ። ሓደ ሰብ ሰላቱ ረቢ ኣይቅበለሉን እዩ እንተ ደኣ ሓደስ ኣለዎ ኮይኑ። ሓደስ ማለት ሽንቲ ደገ ድዩ፣ ሽንቲ ቀልቀል ድዩ፣ ወይ ዝኾነ ንፋስ ድዩ ካብ ኣካላቱ ከይድዎ ኣሎ። ነዚ ኣጋጢምዎ ከሎ ውዱእ ከይገበረ ሰላት ኣይኣትውን እዩ። እንተ ደኣ ውዱእ ከይገበረ ከሎ ሰላት ኣትዩ፣ لا يقبل الله፣ ረቢ ልዓለሚን ኣይቅበሎን እዩ። إذن الطهارة من الحدث الأصغر ክበሃል ከሎ ውዱእ ማለት እዩ። ውዱእካ ጌርካ ኢኻ ትኣቱ። ከምኡ እውን الطهارة من الحدث الأكبر፣ ሓደስ ኣልኣክበር ጀናባ እንተ ደኣ ኮይንካ ማለት እዩ። ጀናባ ተኮይንካ ድማ ነፍስኻ ክትሕጸብ ኣለካ። وتكون بالاغتسال። ረቡና ዓዘ ወጀል እንታይ ድኢሉ? وإن كنتم جنبا فاطهروا። وإن كنتم جنبا فاطهروا። እምበኣር ኣብ ጀናባ ተሃሊኹም ተጠሃሩ ስለ ዝበለ ረቡና ዓዘ ወጀል፣ እዚ ሓደስ ኣልኣክበር፣ ኣብ ጅማዕ ዝወደቐ ሰብ ወይ ድማ እሕትላም ዘለዎ እንተ ደኣ ኮይኑ፣ ቅድም እንታይ ክገብር ዘለዎ? ድሽ ማይ ነፍሱ ክሕጸብ ኣለዎ ማለት እዩ። ومن تذكر أنه محدث في صلاته أو أحدث في أثنائها فقد بطلت صلاته። ሓደ ሰብሲ ውዱእ ዝገበረ መሲልዎ ኣብ ሰላት ኣትዩ፣ ኣብ ውሽጢ ሰላት፣ في أثنائها፣ ኣብ ውሽጢ ሰላት እንከሎ ዘኪሩ፣ فقد بطلت صلاته፣ እታ ሰላት በጢላ። ኻላስ፣ ንስኻ ውዱእ ከም ዘይብልካ ዘኪርካ ኣብ ሰላት ከለኻ፣ እታ ሰላትካ በጢላ ኣላ፣ ሙባሽር ብቐጥታ እንታይ ትገብር? ካብ ሰላት ትወጽእ ማለት እዩ። ሓታ ነቢ ዓለይሂ ሰላቱ ወሰላም ከምዚ ፍንጭኡ ሒዙ ሰብ ይወጽእ ኢሎም፣ ወይ ድማ ከምዚ ገለ ኣጋጢሙካ ዘሎ ኮይንካ ምሉቕ ኢልካ ትኸይድ፣ ውዱእካ ጌርካ ትመጽእ ማለት እዩ። ወለዚመሁ ልኹሩጁ ሚንሃ ሊተጣሁሪ ወቢዱኒ ተስሊም። ጠብዓን ሰላም ዓለይኩም፣ ሰላም ዓለይኩም ምባል ኣየድልየካን እዩ። ኻላስ ሙባሽር ትወጽእ ካብታ ሰላት። ሊኣነ ሰላት እንቀጠዐት ወለም ተንተሂ። ሰላት ጌና ኣይጀመርካየን ማለት እዩ። ወተስሊም ኢነማ ሁዋ ኺታሙ ሰላት። ኣሰላሙ ዓለይኩም ትብል ሰላት ምስ ወዳእካ ጥራሕ እዩ። እምበኣረይ ኣብ ሰላት ኣቲኻስ እሞ ድማኒ ውዱእ ዘይብልካ ምዃኑ ኣብ ውሽጢ ሰላት ከለኻ እንተ ደኣ ዘኪርካ፣ ካብ ሰላት ሕጂ ትወጽእ፣ ውዱእ፣ ሰላሙ ዓለይኩም ምባል እውን ኣየድልየካን እዩ፣ ውዱእካ ጌርካ ድማ ትመጽእ። እዘን ንሰላት ንኽትሰግድ ኣጠሃረቱ ሚነል ሓደስ ኣልኣስገር ወጠሃረቱ ሚነል ሓደስ ኣልኣክበር የድልየካ ማለት እዩ። ነዓም። ከምኡ እውን ሰላት ክትሰግድ እንተ ደኣ ኮይንካ፣ ያእኽዋን፣ ካብቲ ክማላእ ዘለዎ፣ ጠሃረት ተውብ ወልበደን ወልመካን። ኣተውብ ክዳንካ፣ ኣልበደን ኣካላትካ፣ ወልመካን ትሰግደሉ፣ እዚ ኩሉ እዚ ጣህር ክኸውን ኣለዎ ማለት እዩ። ኢዘን ጠሃረት ተውብ ሊቀውሊሂ ተዓላ፣ ረቡና ዓዘ ወጀል እንታይ ኢሉ? ወሲያበከ ፈጠሂር። ወሲያበከ ፈጠሂር። ኣብ ክዳንካስ ዝኾነ ነጃሳ እንተ ደኣ ኣሎ ኮይኑ፣ ናይ ግድን ከተጽርዮ ኣለካ። ጠሃረት ተውብ። ፋሕፊሕካ፣ ጸሚቕካ፣ ነቲ ነጃሳ ዝቐረበካ ተልቅቖ ማለት እዩ። ኢዘን ጠሃረት ተውብ ሓደ ካብቲ ክማላእ ዘለዎ ቅድሚ ሰላት እዩ። ከምኡ ድማኒ ጠሃረቱል በደን፣ በደን ድማኒ ኣካላትካ እዩ። ኣካላትካ ድማኒ ክጠሃር ኣለዎ። ኣካላትካ ኸ ብምንታይ ይጠሃር? ብውዱእ ማለት እዩ። ሊማ ተበተ ኣና ረሱለላሂ ሰለላሁ ዐለይሂ ወሰለም መረ ዐላ ቀብረይን፣ ነቢ ዐለይሂ ሰላቱ ወሰላም ብኽልተ ቀብሪ ሓሊፎም፣ ፈቃለ ሰለላሁ ዐለይሂ ወሰለም፣ ኢነሁማ ዩዓዘባን ኢሎም፣ እዞም ኣብዚኣ ተቐቢሮም ዘለዉ ሳብ ይዕዘቡ ኣለዉ። ወማ ዩዓዘባኒ ፊ ከቢር፣ ብዓብዪ ነገር ኣይኮነን፣ ማለት ክገድፍዎ ስኒ ዓብዪ ነገር ኣይኮነን ነይሩ፣ ክገድፍዎ ክእሉ፣ ክጥንቀቕሉ ክእሉ እዮም ነይሮም። ኣማ ሃዛ ፈካና ላ የስተንዚሁ ሚነል በውል ኢሎም። ያዕኒ ሽንቲ ቤት ክኸይድ እንከሎ ስኒ ሽንቲ ከይነጥረኒ ኢሉ ኣይጥንቀቕን ነይሩ። ኢዘን፣ ኣብ ክዳንካ ይኹን ኣብ ኣካላትካ ይኹን ዝኾነ ነጃሳ ክህሉ የብሉን። ከምኡ እቲ ሳልሳይ ድማኒ ኣብ ሰላት ክማላእ ዘለዎ ጠሃረትል መካን እዩ። እቲ ትሰግደሉ ቦታ ጣህር ክኸውን ኣለዎ። እንተ ደኣ ዝኾነ ነጃሳ ኣለዎ ኮይኑ ወይ ስጋዲድ ድዩ ወይ ገለ ድዩ ክትሓጽቦ እዩ ዘለካ ማለት እዩ። ሊሓዲስ ኣልኣዕራቢ፣ ናይቲ ኣዕራቢ ሃገረሰብ ካብ ደገ መጺኡ፣ ኣለዚ ባላ ፊል መስጂድ፣ ኣብቲ መስጊድ ከይዱስ በዚ ሓደ ጸግዒ ኮፍ ኢሉ ሸይኑ ማለት እዩ። ነቢ ዓለይሂ ሰላቱ ወሰላም ግደፍዎ ደሓን እሞ ይወድእ ኢሎም፣ ምኽንያቱ ሆሆተ ኢሎሞ፣ ናብትን ናብትን ክብል ኣብ ኩሉ መስጊድ ከየባላሽው ደዑሁ ኢሎሞም። ዳሕራይ እንታይ ኢሎሞም? ወሀሪቁ ዐላ በውሊሂ ዘኑበን ሚን ማእ ኢሎም። ጠሃረትል መካን እንድዩ፣ ነቲ ቦታ፣ ኣባላሽዎ ደሎ፣ ሸይንሉ ደሎ፣ ኣብኡ ሓደ ዘኑበን ሳንኬሎ ዝኸውን ማይ ኣፍስሱሉ ኢሎሞም። ኢዘን እምበኣረይ እቲ ንሰግደሉ ቦታ ስኒ ክጠሃር ኣለዎ ማለት እዩ። እዚ ሰለስተ እዚ፣ ኣሰውብ ወልበደን ወልመካን፣ እዚ ጣህር ክኸውን ኣለዎ። እዚ ኣማሊእካ ኢኻ ናብ ሰላት ትኣቱ ማለት እዩ። ኣሰላት፣ ኣብ ክዳንካ ነጃሳ ከለካ ኣይትሰግድን ኢኻ። ከምኡ ድማኒ ኣብ ኣካላትካ፣ ከምኡ እውን ኣብ ትሰግደሉ፣ እዚ ጣህር ክኸውን ኣለዎ ማለት እዩ። ነዓም። ካሊእ ካብቲ ዑለማእ ተንቢህ ዝገብሩሉ ኣሰላቱ ወነጃሳ ኢሎም ኣርእስቲ ሂቦሞ ደለዉ፣ መን ሰላ ወዓለይሂ ነጃሳ ላ የድሪ ዓንሃ ኣው ነሲየሃ ፈሰላቱሁ ሰሒሓ። ሓደ ሰብ ሰላ ሰጊዱ፣ ወዓለይሂ ነጃሳ፣ ነጃሳ ንእሽተይ ኣብ ክዳኑ ነይራቶ፣ ላ የድሪ ኣይረኣያን፣ ላ የድሪ ዓንሃ ኣው ነሲየሃ፣ ወይ ድማ ክሓጽባ ኢሉስ ረሲዕዋ ነይሩ፣ ፈሰላቱሁ ሰሒሓ። እንተ ደኣ ደይረኣያ እንተ ደኣ ኮይኑ፣ ምስ ወደአ ዝረኣዮ ተኾይኑ፣ ማዕፉ እዩ ይብሉ። ንምንታይ እዮም ከምኡ ዝበሉ? መርትዖ ናታቶም ኣብ ሓዲስ ናይ ረሱል ዓለይሂ ሰላቱ ወሰላም፣ ኣና ረሱለላሂ ሰለላሁ ዐለይሂ ወሰለም ሰላ ፈ فخلع نعليه። ነቢ ዓለይሂ ሰላቱ ወሰላም፣ እዚ ኣብ ሓዲስ ሰሒሕ ኣብ ሪዋየት ኣቢ ዳውድ ኣሎ ኢሉና፣ صلى፣ ሰጊዶም ነቢ ዓለይሂ ሰላቱ ወሰላም፣ فخلع نعليه፣ እታ ጫማኦም ስኒ እንዳሰገዱ ከለዉ ነቢ ዓለይሂ ሰላቱ ወሰላም ኣውፂኦማ። فخلع الناس نعالهم፣ ረሱል ዓለይሂ ሰላቱ ወሰላም ጫማኦም መሰውፅእዋ ስኒ ኩሉ ሰብ ድማ ጫምኡ ውፅኡ። فخلع الناس نعالهم። فلما انصرف፣ ሰላቶም ምስ ሰገዱ ነቢ ዓለይሂ ሰላቱ ወሰላም፣ فلما انصرف قال صلى الله عليه وسلم لم خلعتم نعالكم። ተራእይዎም ኩሎም እንዲዮም እቶም ጫማኦም ኣውፅኦም፣ እንታይ ደኣ ንጫማኹም ኣውፂኹም ኢሎሞም ረሱል ዓለይሂ ሰላቱ ወሰላም ሓቲቶሞም ነቶም ድሰግዱ ማእሙሚን ተኸቲሎሞም ድሰግዱ ዝነበሩ። فقالوا يا رسول الله ኢሎሞም፣ رأيناك خلعت فخلعنا፣ ንስኹም ከተውፅኡ ርኢናኩም ኣውፂኹሞ ንሕና ድማ ኣውፂእናዮ። ጠብዓን እታ ረሱል ዝገበርዋ እግሪ እግሪ ናይ ረሱል እዮም ዝገብሩ ነይሮም። ማሻኣላህ፣ رضي الله عنهم ورضوا عنه ኢሉ ረብና عز وجل صحابة النبي صلى الله عليه وسلم። فقال፣ ነቢ ዓለይሂ ሰላቱ ወሰላም እንታይ ኢሎሞም? قال صلى الله عليه وسلم إن جبريل أتاني፣ ኣነ ደኣ እንዳሰገድኩ ከለኹ ጅብሪል እንዲ መፂኡኒ። فأخبرني أن بهما خبثا፣ ኣብታ ትሰግደላ ዘለኻ እዛ ጫማኻ ስኒ ነጃሳ ኣለዋ ኢሉኒ ኢሎም። እምበኣር ነጃሳ ነይርዋ፣ ኣብ መንጎ ነቢ ዓለይሂ ሰላቱ ወሰላም ኣውፂኦማ። እታ ቅድሚኣ ዝሰገድዋ ኣይደገምዋን ማለት እዩ። ብማዕና እንተ ደኣ ኣብ ካልኣይቲ ረክዓ ነጊርዎም ኮይኑ መሰለን፣ ወይ ድማ ኣብ መንጎ ሰላት ነጊርዎም ኣሎ፣ እታ ሰላት ከም ብሓድሽ ኣይደገምዋን። ቀጺሎም ጥራሕ ነታ ነጃሳ ደላታ ኣልጊሶማ። ስለዚ ምናልባሽ ኣብ ጃኬትካ ድዩ ኣብ ክዳንካ ድዩ ነይሩካ፣ እንዳሰገድካ ከለኻ ዘኪርካያ ተውፅኣ። ምኽንያቱ ሕጂ ኣብ ክዳንካ ኣደላ ድወፅእ ነገር እንተ ደኣ ኮይኑ ክተውፅኦ ትኽእል ኢኻ ማለት እዩ። ብድሕሪኡ ነቢ ዓለይሂ ሰላቱ ወሰላም እንታይ ኢሎሞም? فإذا جاء أحدكم المسجد፣ ሓደ ሰብ ሲ ንመስጊድ እንተ ደኣ መፂኡ ካባኻትኩም፣ فليقلب نعليه፣ ጫምኡ ሲ ብትሕቲኡ ይርኣዮ፣ فلينظر فيها፣ ይርኣያ ኢሎም። فإن رأى بها خبثا፣ እንተ ደኣ ገለ ነጃሳ ኣለዋ ርእይዋ ስኒ፣ فليمسحه بالأرض፣ ኣብቲ መሬት ፍሕፍሕፍሕ ኣቢሉ ይድረዞ፣ ثم ليصل فيهما፣ ሽዕኡ ብኡ ገይሩ ይስገድ ኢሎም። ጠብዓን እቲ ቅድም ምስ ጫማኻ ክትሰግድ ፍቑድ እዩ። ኣብቲ ግዜ እቲ ድማ ኣብ መስጊድ፣ መስጅደ ነቢይ ሰለላሁ ዐለይሂ ወሰለም፣ እታ መስጊድ ናይ ረሱል ብ1000 ሰላት ዘለዋ፣ ሓንቲ ሰላት ክንዲ 1000 ሰላት ዝቑጸረላ፣ ኣብኡ እዮም ምስ ጫማኦም ይሰግዱ ነይሮም። ላኪን እንታይ እዩ ነይሩ? እቲ ግዜ እቲ ፍርናሽ ኣይኮነን ነይሩ፣ ሑጻ እዩ ነይሩ፣ ድባላሾ ነገር የብሉን ማለት እዩ። ስለዚ ደባላሾ ነገር ደለዎ ምስ ጫማኻ ክትረግጾ የብልካን ማለት እዩ። ነዓም፣ ላኪን እንተ ደኣ ደባላሹ እውን ደይ ኮይኑ እቲ ጫማኻ ወይ እውን ኣይጠዓመካን፣ እንተ ደኣ ነጃሳ ዘይብሉ ኮይኑ ተረጋጊጽካ ምስ ጫማኻ ተሰገድካ እውን፣ ነቢ ዓለይሂ ሰላቱ ወሰላም እውን ይሰግዱ ነይሮም እዮም፣ ሱና እዩ ማለት እዩ። ነዓም። من علم أن عليه نجاسة أثناء الصلاة يجب عليه إزالتها። እናሰገድካ እንከለኻ ነጃሳ ከም ዘሎ ፈሊጥካ፣ የጅብ፣ ናይ ግድን ይኾነካ ከተልግሶ ኣለካ ማለት እዩ። ثم يستمر في صلاته፣ ሽዑ ሰላትካ ትቕጽል። ويبني على ما صلى፣ እቲ ሰጊድካዮ ዝነበርካ ፍርቂ ዘኪርካዮ ዘለኻ ንሱ ከም ዘለዎ ድገሞ ኣይትበሃልን ኢኻ፣ للحديث المتقدم፣ ምኽንያቱ ነቢ ዓለይሂ ሰላቱ ወሰላም ነታ ሰላት ኣይደገምዋን። فإن لم يستطع إزالتها بطلت صلاته፣ ላኪን ከውፅኦ ዘይክእል እንተ ደኣ ኮይኑ፣ ተኸዳኑ እንተ ደኣ ኣውፂእዎ ጥራዩ ድኸውን እንተ ደኣ ኮይኑ ግን እታ ሰላት በጢላ ኣላ። ከም ብሓድሽ እንታይ ክትገብር ኣለካ ማለት እዩ? እታ ሰላት ማለት ውዱእ፣ ነቲ ነጃሳ ዘሎ ልጊስካ ከም ብሓድሽ ኢኻ ሰላት ትሰግድ ማለት እዩ። الأرض كلها مسجد፣ መሬት ጠብዓን ኩሉ መስጊድ እዩ። الأرض كلها مسجد تصح الصلاة فيها፣ ኩሉ ኣብ ዝኾነ ቦታ ክትሰግድ ትኽእል ኢኻ። ምኽንያቱ ነቢና ሙሓመድ ዓለይሂ ሰላቱ ወሰላም እንታይ ኢሎም? وجعلت لي الأرض مسجدا وطهورا فأيما رجل من أمتي أدركته الصلاة فليصل ኢሎም። እምበኣር ኣብ ድኾነ ቦታ እንተ ደኣ ኣለኻ ኮይንካ ወቕቲ ሰላት ተኣኺሉ ኣብ ዘለኻዮ ስገድ። ረበል ዓለሚን መሬት ጠሃራ ገይሩልና እዩ። ውሱን ከምቶም ናይ ካልኦት ዒባዳ ዝገብርዎ ብታ ውስንቲ ቦታ መጺኦም ዝገብርዎ ኣይኮነን። እንታይ ደኣኒ ወቕቲ እንተ ደኣ ኣኺሉካ ጀማዓ ኮይንካ እውን ትኸይድ ኣለኻ፣ ኣብቲ ዘለኻዮ ኣብ ባስ ጸኒሕካ፣ ካብ ባስ ወሪድካ እውን፣ ኩላትካ ጀማዓ ኮይንካ ክትሰግድ ትኽእል ኢኻ ኣብ ዘለኻዮ ቦታ። ኩሉ መስጅድ ጣህር ገይሩለይ እዩ ኢሎም። ويستثنى من ذلك ما ورد النهي عنه። ላኪን ገለ ገለ ቦታታት ኣሎ ረሱል ዝኸልከልዎ። وجعلت لي الأرض مسجدا وطهورا ኢሎም ምሽ። ላኪን ካብኡ ግን ኣብዚአን ኣብዚአን ኣይትስገዱ ዝበሉ ኣለዉ። ሓደ مثل الصلاة في المقبرة፣ መቃብር እንተ ደኣ ኮይኑ ኣብ መቃብር ደለዎ ኣይስገድን እዩ። والحمام፣ ከምኡ ድማ ኣብ ሽንቲ ቤት ኮይንካ ድማ መሕፀቢ ወይ ድሸነሉ ሰብ እንተ ደኣ ኮይኑ እውን፣ ያዕኒ غالبا ነጃሳ ክመጾ ስለ ዝኽእል ኣብዚ ክልቲኡ ኣይስገድን እዩ። لقول النبي صلى الله عليه وسلم الأرض كلها مسجد إلا المقبرة والحمام ዝብል ሓዲስ ኣብ ሪዋየት ትርሚዚ ኣለና ማለት እዩ። መስጅድን መቃብርን ኣይስገደሉን እዩ። ኣብ መቃብር ኣይስገድን እዩ። لا تجعلوا بيوتكم مقابر ምሽ ኢሎም ነቢ ዓለይሂ ሰላቱ ወሰላም። اقرأوا القرآن ኢሎም። ቁርኣን ቅርኡ ኣብ ገዛውትኹም፣ መቃብር ኣይትግበርዎ ኢሎም። እንታይ እዩ ኣብ መቃብር ዒባዳ ኣይትገብርን ኢኻ። ኣብ መቃብር ከይድካ ዱዓ ጥራሕ ኢኻ ትገብረሎም ማለት እዩ። ስለዚ መቃብር ኣይስገዶን እዩ። ነዓም። ከምኡ ድማ ኣብ ሓማም እንተ ደኣ ኮይኑ። وأعطاني الإبل፣ أعطاني الإبل፣ እተን ኣግማል ደዕርፋሉ፣ ኣግማል ናይ ኣግማል ሰፈር ዝኾነ። لقول النبي صلى الله عليه وسلم لا تصلوا في أعطان الإبل ኢሎም። ኣብ ቦታ ናይ ኣግማል ኮፍ ድብላሉ ናተን ቦተአን ሰፈረን ኣብኡ ኮይንኩም ኣይትስገዱ ኢሎም። الأعطان، أعطان الإبل هي المكان الذي تبيت فيه الإبل وتأوي إليه፣ ኣብኡ ትድቅሰሉ፣ ኣብኡ ወፊራ ውዒላ ትመጸሉ፣ ኣብኡ ኮይንኩም ኣይትስገዱ ኢሎም። መዓጥን ናይ ኣጣል ናይ ኣባጊዕ ተኾይኑ ግን ጸገም የብሉን። ሊኣኑ ናይ ግመል خلقت من الجن እውን ዝብል ኣሎ፣ ወኢን ካን እቲ ሓዲስ ዘረባ ናይ ዑለማ ካሊእ ኣለዎ። ላኪን أعطان الإبل ቦታ ናይ ግመል ኣብኡ ኮይንካ ኣይትሰግድን ኢኻ። ነዓም። ከምኡ ድማኒ رابعا ستر العورة። ستر العورة፣ ዓውራኻ ሰቲርካ ኢኻ ትሰግድ፣ ክትሰግድ እንከለኻ። እዚ ካብቲ ክማላእ ዘለዎ ጉዳይ ማለት እዩ። ستر العورة፣ ستر العورة، عورة الرجل من السرة إلى الركبة። طبعا ናይ ሰብኣይ ከምዚ ምልክት ገይሩሉ ደሎ ካብ ሱራ፣ ካብ መዓንጣኻ ክሳብ ብርክኻ፣ እዚ ብዝወሓደ ሙሉእ ተኸዲንካ ክትሰግድ፣ ላኪን ኣይተረኸበን ክዳን፣ ምናልባሽ ካብ መዓንጣኻ ክሳብ ብርክኻ ደሎ። ጓል ኣንስተይቲ ተኾይና ግን ሙሉእ ሰውነታ ተሰቲራ ትሰግድ ማለት እዩ። ኢላ ገጻን ክልተ እዳዋን። ገለ ኣብ ናይ ፍቅህ ድማ ኣሎ፣ ከብዲ እግራ ደሓን እዩ ዝብሉ እውን ኣለዉ። ላኪን እቲ ዝበለጸ ብጀካ እዘን ክልተ ጎንቦ ኢዳን ገጻን እንተዘይኮይኑ ኩሉ ክትስተር እዩ ዘለዋ ማለት እዩ። ካሊእ ካብቲ ዑለማ ዝዝክርዎ تغطية العاتقين፣ العاتقين መንኩብካ ማለት እዩ። تغطية العاتقين يجب أن يلبس المسلم ما يغطي ما بين ذراعه ورقبته لقوله لا يصلي أحدكم في الثوب الواحد ليس على عاتقه منه شيء። ያዕኒ መንኩብካ ብዝተኻእለ፣ ነዓም፣ እታ ቀንዲ ካብ መዓንጣኻ ስጋብ ብርክኻ እዩ። ካብቲ ዝያዳ ድማኒ ሱትራ ተሰቲሩ ክሰግደሉ ዘሎ ኣብ መንኮብካ፣ ኣብዚ ድማኒ ክዳን ክህልወካ ኣለዎ ማለት እዩ። ነዓም፣ ሕጂ ምናልባሽ ኣብ ኢሕራም ጠዋፍ ትገብር ጸኒሕካ፣ ሓንቲ ኢድካ መንኮብካ ተውጽኣ ኢኻ። እንተ ደኣ ወቕቲ ሰላት ኢቃማ እንተ ደኣ ገይሮም፣ ሽፍን ኣቢልካያ ትሰግድ። ዳሕራይ ድማኒ ተውጽኣ፣ እንድሕር ደኣ ጠብዓን ጠዋፍ ኣልቁዱም ተኾይኑ፣ እቲ ናይ መጀመርያ ጠዋፍ እንተ ደኣ ኮይኑ ማለት እዩ። ነዓም። ከምኡ እውን ካብቲ ናይ ሰላት ክማላእ ዘለዎ ሽሩጥ ሓደ استقبال القبلة እዩ። ናብ ቂብላ ገጽካ ክትከውን ኣለካ። والقبلة هي الكعبة المشرفة፣ እታ ረቢ ክብርቲ ዝገበራ ቦታ እዚኣ፣ ናብኡ ገጽካ ኢኻ ትሰግድ ቂብላ። فول وجهك شطر المسجد الحرام وحيث ما كنتم فولوا وجوهكم شطره ኢሉ፣ ኣብ ዝሃለኻ ሃሊኻ ኩርናዓት ናይ ዓለም ናበይ ኢኻ ትኸውን ኣንፈትካ እንተ ደኣ ተባሂሉ፣ ናብዛ ካዕባ እዚኣ፣ ቤቱላህ፣ እዛ ካዕበቱል ሙሸረፋ። ረቢ እስከ ነቶም እዚ ዑምራ ሓጅ ዘይገበሩ ረቢ ይወፍቆም። እዚ እቲ ዝበለጸ ቦታ፣ እዚ ኣብዚኣ ትሰግዶ፣ ኣብዚ ካዕባ እዚ ትሰግዶ፣ ሓንቲ ክልተ ረክዓተይኒ ክንዲ 100,000 ሰላት እዩ ዝቁጸር ማለት እዩ። ሙፈደል ዝኾነ እዩ። እዘን ድሰግድ ኣስላማይ ኣብ ኩሉ ኩርናዓት ናይ ዓለም ዘሎ ኣንፈትና ናብ ሓደ ኢና ንገብር፣ ንሳ ድማ ናብ ካዕባኣ ማለት እዩ። ኩላትና ሓድነትና ነፍልጠሉ፣ ኩላትና ከም ረብል ዓለሚን እውን ልብና ሓደ ክገብረልና ናብ ሓደ ኣንፈት ናብ ካዕባ እዩ ክሰግድ ዘለዎ ማለት እዩ። الواجب على من يصلي داخل المسجد الحرام أن يتوجه إلى ذات الكعبة። ኣብዚ እንተ ደኣ ኣለኻ ኮይንካ ብግልፂ ናብኣ ክትከውን ኣለካ። ብኸምኡ እዮም ድማ ከምቲ ንሪኦ ከቢቦም ዝሰግዱ ማለት እዮም። በዚ እንተ ደኣ ኣለኻ ናብኣ፣ በቲ ተለኻ ናብኣ፣ ከምኡ ድማ ኣብ ካሊእ ኣብ ደገ ዘሎ ድማ ናብኣ ማለት እዩ። ولذلك قال النبي صلى الله عليه وسلم ما بين المشرق والمغرب قبلة ኢሎም። እዚ ما بين المشرق والمغرب قبلة لأهل المدينة እዩ። እዚ ኣብ መዲና ዘለዉ ማለት እዮም። ካሊእ ብዝተፈላለየ ገሊኦም ናብ ሰሜን እንተ ደኣ ሰጊድካ ናብ ካዕባ ናባኻ ትኸውን ማለት እዩ። ብኻሊእ ናይ ኩርናዕ ናይ ዓለም ዘለዉ ድማ ናብኣ ይኾኑ ማለት እዮም። ናብ ቂብላ ኢኻ ክትከውን ደለካ ማለት እዩ። እዚ ኣብ ግዜ ናይ ሰላት ካብቲ ክማላእ ዘለዎ ሽሩጥ ናይ ሰላት استقبال القبلة እዩ። ነዓም፣ ካብቲ ዝዝክርዎ ዑለማ ሰላት ናፊላ፣ ሰላት ናፊላ طبعا للراكب እንተ ደኣ ኣብ ሓደ ነገር ተወጢሕካ ትኸይድ ኣለኻ፣ መሰለን ንበል ኣብ ኣየር ኣለኻ ወይ ድማ ኣብ ባስ ኣለኻ፣ ወቕቲ ፈጅሪ ኣኺሉ ደው ባብልዋ ኢልካዮ ደው ደየብልዋ እንተ ደኣ ኮይኖም ውዱእካ ተጃሂዝካ ትጸንሕ። ኣብዚ ግዜ እዚ ናብታ ዘለኻያ ትሰግድ ማለት እዩ። እንተ ደኣ ፈርዲ ኮይኑ ከተሕልፍ የብልካን። ነዓም፣ ኣብ ፈርዲ ወላ እንተኾነ እንተ ደኣ ደው ደይላ ኣብ ኣየር እንተ ደኣ ኣለኻ ኮይንካ እውን ናብቲ ዘላቶ ከምቲ ዘለኻዮ ትሰግድ ማለት እዩ። ማዕዙር ኢኻ። ላኪን ሰላት ናፊላ እንተ ደኣ ኮይኑ ግን፣ ሱና እንተ ደኣ ኮይኑ፣ يتحرى القبلة፣ ናብቲ ቂብላ ገጻ ምስ ኮነት፣ ንምሳሌ ባስ ተኾይና ናብቲ ቂብላ ገጻ ምስ ገበረት ሽዑ ትጅምር። ዳሕራይ ናብ ዝኾነ ትንቀሳቐስ ደገድስ ኣይኮነን ማለት እዩ። إذن في أول الصلاة لكن ብዝተኻእለካ፣ فإن عجز عن ذلك صلى حيث توجهت به الراحلة። ነቢ عليه الصلاة والسلام ኣብ መገሻ ክኾኑ ከለዉ እንዳኸዱ እንከለዉ ኣብ ልዕሊ ግመሎም ኮይኖም ይሰግዱ ነይሮም። ፈርዲ ተኾይኑ ላኪን ካብ ግመልካ ካብቲ ዘለኻዮ ትወርድ። ክትወርድ ንስኻ ደይ ትቋጻጸረላ እንተ ደኣ ኮይኑ፣ ባስ ኮይኑ ወይ ድማ ትረይን ባቡር ኮይና ወይ ድማ ኣብ ኣየር ኣለኻ፣ ወቕቲ ሰላት ኣኺሉ፣ ኻላስ ኣብ ደለኻዮ ናብቲ ዘለቶ ኣንፈት ትሰግድ ማለት እዩ። ሱና ተኾይኑ ግን ማዕፉው እዩ። ወይ ድማ እንታይ ይብሉ ገለ ዑለማ፣ እንታ ትኸደላ ዘለኻ ወላ ንምሳሌ መኪና ንእሽተይ ድያ ወይ ድማ ባስ ድያ ናብ ቂብላ ገጻ ኩን ምስ በለት፣ ሎሚ ኮምፓስ ኣለና፣ ኣብ ሞባይላትና ኣሎ፣ ኩሉ ነገራት ኣበይ እዩ ደሎ እቲ ቂብላ ይሕብረካ እዩ። ናብኣ ምስ ኮንካ ሓንሳብ ሽዑ ኣላሁ ኣክበር ትብል፣ ብድሕሪኡ ናብ ዝደለየቶ ትኸይድ፣ እታ ሰላትካ ትቕጽል ማለት እዩ። ፈርዲ ናይ ሰላት ተኾይኑ ግን ከተሕልፍ የብልካን ወላ ናብ ዝኾነ ይኹን። نعم، لما ثبت عن أن رسول الله صلى الله عليه وسلم كان يسبح على راحلته، يسبح يتنفل ማለት እዩ። ናፊላ ይሰግዱ ነይሮም على راحلته፣ ኣብቲ ተወጢሖሞ ዘለዉ ግመል ድዩ ፈረስ ድዩ ደለዎ ማለት እዩ። على راحلته قبل أي وجه توجه፣ ናብ ድሃለወ ተሃልያ ይሰግዱ ነይሮም። ويوتر عليها፣ ሰላት ልውትር እውን ኣብ ዳባ ኮይኖም ይሰግዱ ነይሮም። غير أنه لا يصلي عليها المكتوبة፣ መክቱባ ላኪን ፈርዲ ማለት እዩ። መክቱባ ፈርዲ ተኾይኑ ላኪን ወሪዶም ይሰግዱ ነይሮም። እምበኣር ሱና እንተ ደኣ ኮይኑ ስኒ እቲ ሱና ጸገም የብሉን። ኣብ ራሒላ ኮይንካ ኣብቲ ዘለኻዮ ኣብ ባስ ድዩ ኣብቲ መጓዓዝ ዘለኻዮ ናብቲ ተወጅሃቶ ደላ ክትሰግድ ኣለካ ማለት እዩ። እቲ ኣስል እቲ ቀንዲ فولوا وجوهكم أو فول وجهك شطر المسجد الحرام وحيثما كنتم فولوا وجوهكم شطره ኢሉ እዩ ረቡና عز وجل። ናብ ቂብላ ኢኻ ክትከውን ደለካ። ላኪን ደይከኣለሉ ኩነታት እንተ ደኣ ኮይኑ ኣብ ጸቢብ ቦታ ትህሉ ትኸውን፣ መጋላበጢ የብልካን፣ ኻላስ ወቕቲ ሰላት ኣኺሉ እዩ፣ ኣብሽር፣ فأينما تولوا فثم وجه الله ኢሉ ረቡና عز وجل። ኣብ ደጸግመካን ኣብ ደሸግረካ እንተኾይኑ ጸገም የብሉን። ካሊእ ካብቲ ماذا يفعل ما لا يعرف القبلة፣ እንተ ደኣ ደይትፈልጦ ኮይንካ ኸኒ ቂብላ፣ من لا يعرف القبلة إن كان في البنيان أو يوجد ناس قريبين يسأل عنها أو يتعرف عليها بمحاريب المسجد። እንተ ደኣ ደይትፈልጦ ኮይንካ ትሓትት፣ ወይ ድማ እቲ ምሕራብ ናይቲ መስጊድ ናበየናይ ገጹ ኣሎ ኢልካ ካብ መስጊድ ወጻኢ እንተ ደኣ ኣለኻ ኮይንካ፣ ወይ ድማ ኣልሓምዱሊላህ ብጸሓይ ድፈልጥ እንተ ደኣ ኮይኑ፣ ናይ ወርሒ ናይ ከዋኽብቲ ድፈልጥ እንተ ደኣ ኮይኑ፣ ሰሜን ናበይ ኣሎ፣ ደቡብ ኣበይ ኣሎ፣ እስኻ ኸ ናብ ሰሜን ገጽካ እንተ ደኣ ኮይንካ ትሰግድ፣ እታ ናይ ሰሜን ኮኾብ ናበይ ኣላ ኢልካ ንዓኣ ርኢኻ እውን ኣንፈትካ ናብኡ ክትከይድ ትገብር ማለት እዩ። ላኪን ጨሪስካ እቲ ቂብላስ ጠፊኡካ፣ ሰብ ከይትሓትት ሰብ ድፈልጥ የለን ኮይኑ፣ ወቕቲ ሰላት ድማ ኣኺሉ፣ ኣብዚ ግዜ እዚ ፈተቁላህ መስተጣዕቱም፣ በታ ድከኣለካ ትገብር ማለት እዩ። በታ ክእለትካ፣ በታ ትመስለኒ እያ ትብላ፣ ናብዚኣ ትኸውን ትብላ፣ ናብኣ ኮይንካ ሰላትካ ትሰግድ ማለት እዩ። እዚ ካብቲ ሽሩጥ ናይ ሰላት ክማላእ ዘለዎ እዩ። ወረቢ ስብሓን ወተዓላ ወፊቁና፣ እቲ ናይ ጠሃራ ከምኡ እውን እቲ ናይ ሽሩጥ ናይ ሰላት ኢና ንርኢ ዘለና። እንሻ ኣላህ እዚ ትሕዝቶ እዚ እውን ብዝያዳ ኣብኡ እንዳዓሞቐ ኣብቲ ናይ ውሽጢ ናይ ሰላት እውን እትው ኢልና እውን እንሻ ኣላህ ብዓሚቕ እውን ክንርኢ ኢና ማለት እዩ። ኣልሓምዱሊላህ ረቢ ስብሓንሁ ወተዓላ ወፊቁና፣ እቲ ንሰምዖ ዘለና፣ እቲ ኣሕዋትና ዘዳለውዎ እውን ብስእላዊ መግለጺ ገይሮም ኩሉ ሰብ ኣስላማይን ኣስላመይትን ክፈልጦ ዘለዎ ኢሎም ዘቕረብዎ፣ ኣልሓምዱሊላህ ረቢ ወፊቁና ንነዊሕ ግዜ ንሪኦ ኣለና ማለት እዩ። ረቢ ድማ ካብቶም ሰሚዖም ሰሚዕና ወኣጣዕና ዝብሉ፣ ከምኡ ድማ ንሰሚዖም ኣብ ተግባር ዘውዕሉ ረቢ ካብኣቶም ይግበረና እናበልኩ ትሕዝቶይ ኣብዚ ይውድእ። ረቢ ስብሓንሁ ወተዓላ ካብቶም ዕልሙ ናፍዕ ወልዓመሉ ሳልሕ ዝህቦም ካብኣቶም ረቢ ይግበረና እናበልኩ ትሕዝቶይ ኣብዚ ይውድእ። وأسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد. والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.